ከመይ ቀኒኹም ተኸታተልቲ መደብና? ርሑስ ሓድሽ ዓመት እንዳበልና ፕሮግራምና ንጅምር። እዚ ህያው ዝኾነ እግዚኣብሔር ኣምላኽ ብጸግኡን ብሓለውኡን ካብ መዓልቲ ናብ መዓልቲ፣ ካብ ዓመት ናብ ዓመት ንዓና ሓልዩ፣ ናትና ዘበለ ኩሉ ሓልዩ ነዛ መዓልቲ እዚኣ ሽሙ ክንጽውዕን ክነመስግንን ዕድል ስለ ዝሃበና ኣዚና ነመስግኖ። ናይ ሓድሽ ዓመት ምክንያት ብምግባር ሎሚ ፍልይ ዝበለ መደብ ሒዝናልኩም ቀሪብና ኣለና። ሕጂ ናብ መደብና ክንሓልፍ ኢና። ፍቑራት ኣሕዋት፣ ከመይ ኣለኹም? ደሓን ዶ ኣለኹም? ናብ 2019 ቅድሚ ምእታውና ኣብ ልበይ ዘሎ ቃል ክብሎ ዝደሊ ነገር ሓስብ ነይረ። እናበዝሐት እናበዝሐት ኣብ ልበይ ዝኸደት ቃል ድማ ኣብ ማቴዎስ ምዕራፍ 9 ዘላ ጎይታ ዝበላ ቃል እያ። ከምዚ ድማ ይብል፣ ብዙሓት ህዝቢ ምስ ረኣየ ሓላዊ ከም ዘይብለን ኣባጊዕ ግፉዓትን ፋሕ ዝበሉን ነበሩ እሞ ደንገጸሎም ይብል። ሽዑ ንደቀ መዛሙርቱ እቲ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። ስለዚ ነቲ ጎይታ እኽሊ ንእኽሉ ዓየይቲ ክልእኽ ለምንዎ በሎም ይብል። ብዙሕ ህዝቢ ይሪኦ ኣሎ። እዚ ኩሉ ህዝቢ ግና ጓሳ ዘይብሉ ምዃኑ ኣሕዚንዎ፣ ኣደንጊጽዎ። ጓሳ ዘይብሉ ጥራይ ድማ ኣይኮነን፣ ግፉዕ ምዃኑ እዚ ህዝቢ እዚ ይርኢ ኣሎ። ዝተገፍዐ ህዝቢ ምስ ኮነ እሞ ድማ ጓሳ ዘይብሉ፣ ናብዚ ኺድ ዝብሎ ዘይብሉ ምዃኑ ምስ ፈለጠ፣ ዘዕርፎ ዘይብሉ ውሽጡ ሽግር ዘሎ ምዃኑ ምስ ረኣየ ጎይታ የሱስ እንታይ ደንገጸሎም። ገለ ዓይነት ስምዒት ተሰሚዕዎ። ሽዑ እንታይ ኢሉ ንደቀ መዛሙርቱ? እቲ እኽሊ ብዙሕ እዩ፣ እቶም ዓየይቲ ግና ሒደት እዮም። ስለዚ ንእግዚኣብሔር ነቲ እኽሉ ዓየይቲ ክልእኽ ለምንዎ። እንታይ ድብሎም ዘሎ? ንስኻትኩም እውን ኣብኡ ክትኣትዉ፣ ኣብቲ ዕዮ ክትኣትዉ፣ ካልኦት ድማ ክመፁ እስኪ ለምኑ ይብሎም ኣሎ። ምኽንያቱ እቲ ዕዮ ብዙሕ እዩ። ብርግፅ ክንሪኦ ከለና ብዙሕ ዕዮ እዩ ዘሎና። እንድሕር ንድንግፅ ኮይንና፣ እንድሕር ድረኣየና ኣሎ ኮይኑ፣ ናይ ሓቂ ዘደንግፅ ህዝቢ ኣሎ። ብዙሕ ዕዮ ኣሎ፣ ኣዝዩ ብዙሕ ዕዮ ኣሎ። ሓሓንሳብ ጠጠው ኢልካ ምሕሳብ እሞ ከመይ ነይሩ እዚ ዓመተይ? ናብ ድበለፀ ክኸይድ ከ እንታይ ክገብር ክትብል ኣዝዩ ምስትውዓል እዩ። እዛ 2018 እንታይ ኣፍሪና ኣላ? ብዙሕ ፍረ እንተፈሪኹም እዩ ድብል እቲ ቃል። መሪሕ ጥቕስና ንሱ እዩ። ብዙሕ ፍረ እንተፈረኹም፣ ብዙሕ ፈሪና ዶሞ ኣብ 2018? 2019 ምስ መፀት ምእንቲ ክፅብቐልና ብዙሕ ከነፍሪ ድማ ሓንሳብ ጠጠው ኢልና ከመይ ነይሩ ኣገልግሎተይ ኢልና ክንመዝን ኣድላይ ይመስለኒ። ኣሕዋተይ፣ ሓሙሽተ ነጥብታት ክዛረብ ደልየ ኣለኹ ሎም መዓልቲ። ኣገልግሎትና ምእንቲ ክፅብቕ፣ ናብ ዝበለፀ ደረጃ ምእንቲ ክንበፅሕ ሓሙሽተ ነጥብታት ከካፍል እየ። ናብ መጀመርታ ሓሳብታ ቀዳመይቲ ክብላ ዝደሊ፣ ነቲ ነገልግሎ ጎይታ ደስ ኢሉና ክነገልግሎ ኣብቲ ኣገልግሎት ቦታና ኩሉ ሳዕ ባህ ክብለና ይግባእ። ባህ ኢሉ ዝሰርሕን ባህ ከይበሎ ዝሰርሕን ይፍለጥ እዩ። ኣብ ሕክምና ከይድና ባህ ዝበሎ፣ ባህ ኢላታ ዝሰርሕ ነርስን ወይ ባህ ኢልዎ ዝሰርሕ ነርስን፣ ከይተሓጎሰት ወይ ከይተሓጎሰ ንገንዘብ ኢሉ ዝሰርሕ ነርስን ይፍለጥ እዩ። ስለዚ ከመይ ነይሩ 2018? ኣብቲ ተገልግሎ ዘለኻ ደስ ኢሉካ ዶ ነይርካ? ደስ እንዳበለካ ዲኻ ተገልግል ነይርካ? ምናልባት ገሊኡ ደስ ከይብለና ዝገብረና ክልተ ሰለስተ ነገራት ኣሎ። ሓደ፣ ካልኦት ሰባት ምስኦም ምርዳእ ምስ እንስእን እዩ፣ ምስ ንጋጮ እዩ። ንሱ ግን ምኽንያት ክኾን የብሉን። ምኽንያቱ ሓቂ ዘረባ እዚ ደኣ ኣብ ኩሉ ቦታ ዘሎ ጉዳይ እንድዩ። ንኣብነት እቲ ነርስ እውን እኮ ኣብቲ ቦታ ምስኡ ዘይረዳዳእ ሰብ ከጋጥሞ እዩ። ንዕኡ ግን ጥሒሱ እዩ ደስ ኢልዎ ዝሰርሕ። እቲ ኣብ ቤት ምግቢ ዘስተናግድ ባህርዮም በበይኑ ዝኾኑ ሰባት ክመፅዎ እንድዮም፣ ግና ልዕሊኡ ኮይኑ እዩ ደስ ኢልዎ ዘስተናግድ። ሓለፍኡ ንሕና መንፈስ ኣምላኽ ኣብ ውሽጥና ዘሎና ሰባት ክንጋጮ ከለና እውን ልዕሊ እቲ ምግጫውና ኮይንና ደስ ኢሉና ከነገልግል ይግባኣና። ብርግጽ ወላ ኣብ ቤተ ክርስቲያን እንተኾነ ክንጋጮ ኢና። ልዕሊኡ ዝኾነ ግና ተሓጒስና ነገልግል። እንድሕር ሓጎስ ዘይብሉ ኮይኑ ኣገልግሎትና ከዓ ምናልባት ዘይቦታና እንተኾይኑ ድማ ንኻልኦት ነረክብ። እታ ካልኣይቲ ክብላ ዝደሊ ሓሳብ እንታይ እዩ? ዝኾነት ካምፓኒ፣ ዝኾነ ትካል ናብ ዝበለጸ ምእንቲ ክኸይድ ኮፍ ኢሉ ሕግን ስርዓትን ክሓዝ ከቐምጥ ክኽእል ኣለዎ። ካምፓኒታት ንምሳሌ ኣለወን ክኸዳሉ ዘለወን ነገራት፣ ሕጊ ኣለወን፣ ኣግባብ ኣለወን። ስትራተጂስ ኤንድ ሩልስ እተምጽእ ካምፓኒ ብኣ እትምራሕ ካምፓኒ እያ። እናጸበቐት እንዳጸበቐት ትኸይድ። ቤተ ክርስቲያናትና ሓደ ካብቲ ጸገም ዝረኣየኒ ዘሎ ኣነ ድመስለኒ፣ ወላ ካብ መራሕቲ ጀሚሩ እቲ ኣኼባና ስትራተጂ የብሉን፣ ሩልስ ድማ ይውሕዶ። ምናልባት ሓንሳብ ዝተቐመጠት መምርሒት ትህልወና፣ ንሳ ጥራይ ኢና በቃ ንኸይድ። ንሳ እውን ኣይክንፈልጣን ንኸውን። ንምሳሌ ኣብ ኣሜሪካ ዶ ክነግረኩም፣ ካባይ ንላዕሊ ብዙሓት ትፈልጥዎ ኣለኹም። ኣብዚ ናብ ሓደ ካምፓኒ ከይድካ ገለ ነገር እንድሕር ክትወስድ ኮይንካ፣ ወላ ካብ መንግስቲ ትቕበሎ ነገር እንተሎ፣ ጥዑም ሰብ ተጸኒሑካ ካልእ፣ ሕማቕ ሰብ ተጸኒሑካ ካልእ ኣይኮነን። ምኽንያቱ እንታይ ክትገብር ከም ዘለካ ኣብኡ ብስርዓት ጽሑፍ እዩ። እዚ እንተ ጌርካ፣ እዚ እንተምጺኻ፣ እዚ እንተሎካ፣ እወ፣ እዚ ክንበካ ኢና ይብሉኻ። እዚ የብልካን፣ እዚ የብልካን፣ ኪድ ኣምጽእ ይብሉኻ። ጽሑፍ እዩ። ኣብ ኦንላይን ኬድካ ከማን ቸክ ክትገብር ትኽእል። እዝን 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 እንድሕር ኣድልዩኒ ትብሎ፣ ከምዚ፣ ከምዚ፣ ከምዚ ከም ዘለዎ ይወሃቦ፣ በቃ። ስለዚ እቶም መስርያ ቤት እቲኦም ጸጸኒሖም ብዛዕባ ኩሉ ጉዳያት ወይ ኩሉ ኬዝስ ንኩሉ ከምኡ ክኸዱ ኣይድልዮምን። ምክንያቱ ኦልሬዲ ዝተፈልጠ ነገር እዩ። ናትና ግና መብዛሕትኡ ኣብ ብዛዕባ ኩሉ ኢና ክንዛረብ ንነብር። ስለዚ የዳኽመና። እዚ ድማ ንኻልኦት ከተረክብ ተኾይንካ እውን ተረክቦ ነገር ኣይህልወካን። እዚ ካልኣይቲ ሕግን ኣግባብን ብጽሑፍ ይሃልወና፣ ነብዝሓዮ። ሳልሰይቲ ክብላ ዝደሊ፣ ዝኾነ ትካል ዘለዎ ሰብ ናይ ካልእ ትካል ክርኢ ኣለዎ ምእንቲ ከጸብለል ከብላ፣ ከመሓይሻ ምእንቲ ነታ ትካሉ። እቶም ካልኦት ሲ ብምንታይ እዮም ጽቡቕ ዝኸደሎም ዘሎ ክብል ክኽእል ኣለዎ። ስለዚ ክንርኢ ክንሰምዕ ኣሎና ብዛዕባ ኣገልግሎትና። ክደግሞ እየ ዝብሎ ዘለኹ። ካብ መን ንስማዕ? ሓደ ወላ ካብቲ ምእመን ንስማዕ። ካብቲ ምእመን ጽን ኢልና ንስማዓዮ፣ ንኹሉ ድማ ምላሽ ንሃብ። ሎሚ ግን ኣድሚቐ ክዛረበላ ዝደሊ ሓሳብ ግና እንታይ እዩ? ንኣብነት ኣብ ኣሜሪካ እንቕመጥ ዘሎና ሰባት ኬድናስ ናይ ኣሜሪካውያን ቤተ ክርስቲያን ርኢና ዶ ንፈልጥ? ብሕልፊ ኣመሓደርቲ፣ ብሕልፊ ኣብ ገለ ፖዚሽን ዘሎና ሰባት ካብታ ናይ ኤርትራውያን ቦታ ወፂና እንድሕር ዘይንፈልጥ ኮይንና ኣብኣ ኢና ክንከውን እምበር ከነመሓይሾ ኣይክንክእልን ኢና። እቶም ካልኦት ጽቡቕ ዝኸድዎ ነገር እንተ ደኣ ኣሎ፣ ብምንታይ እዮም ጽቡቕ ከይዱሎም? እንታይ ሓሊፎም? እንታይ ገይሮም? ካብኣቶም ተመክሮ ንምንታይ ዘይንወስድ? ክንወስድ እንተ ደኣ ኮይንና መጽሓፍቲ ከነንብብ ኣለና። ክንወስድ እንተ ደኣ ኮይንና ከይድና ክንርኢ ኣለና። ክንወስድ እንተ ደኣ ኮይንና ካብኣቶም ምስኣቶም ተራኺብና ክንመዓዓድ ክድልየና እዩ። ቁጽሪ 4ን 5ን ግን ኣዝየን ኣገደስቲ ዝብለን ን2019 ክትገብርወን ኣነ እውን ከተግብረን ሓደራ ክብሎ ዝደሊ ነገር ግን ኣሎኒ። እታ ቁጽሪ 4 ካልኣይ ቆሮንቶስ ምዕራፍ 5 እንታይ ይብለና? ንሕና ኣብ ክንዲ ክርስቶስ ኮይንና ልኡኻት ኢና ይብል። እዚ ብእንግሊሽ እንታይ ድዩ ዝብሎ? "We are ambassadors of Christ" ይብል። ወኪላት ናይ ክርስቶስ ኢና። ኣምባሳደር እንታይ እዩ ስርሑ? ስለታ ሃገሩ ኣብ ካልእ ሃገር ኮይኑ ንሃገሩ ይውክል። ስለታ ሃገሩ ይዛረብ። ዝሰርሖ ኩሉ ስለታ ሃገሩ ይሰርሕ። ንሕና ድማ ልክዕ ከምኡ ናይ ክርስቶስ ልኡኻት ኢና። ወንጌል ክንዛረብ ዘሎና ንሕና ኢና። ክንድንግጽ ዘሎና ንሕና ኢና፣ ከምቲ ጎይታ ዝበሎ። እቲ ዕዮ ብዙሕ እሞ ክንዓይ ዘሎና ንሕና ኢና። ሓደራ ዶ ግን እዚኣ ክብላ ደሊ ሓሳብ ክዛረባ? እዚ ማለት ግና ንኤርትራውያን ጥራይ ኣይኮነን። ብሕልፊ እቶም ኣብ ካልእ ዓዲ ዘለና፣ ኣብ ካልእ ሃገራት እንቕመጥ ሰባት ክሪኦ ከለኹ ልብናን ቀልብናን ስለ ኤርትራውያን ጥራይ እዩ ዘሎ። ብቐረባ ዓጺድ ኣብ ሰማርያ እትብል ትምህርቲ ምሂረ ነይረ ኣብ ቤተ ክርስቲያንና። ኣብ ሰማርያ ዓጺድ ኣሎ። የሱስ ክርስቶስ ከይዱ ኣብ ሰማርያ ኣገልጊሉ ነይሩ። ጳውሎስ ከይዱ ወንጌል ዘርጊሑ ናብ መን? ናብቶም ህዝቡ ጥራይ ኣይኮነን። ኣምባሳደራት ኮይና ኣብ ካልእ ሃገራት ኣሎና ኣሕዋተይ። ሓንሳብ ሙዒንትና ቋሕ ነብል። ከምቲ የሱስ ክርስቶስ ምስ ረኣየ ግፉዓትን ጓሳ ዘይብለንን ዝረኣየን ህዝቢ፣ ብዙሕ ህዝቢ ዝረኣዮ፣ ካብ ካልእ ዓሌት ብዙሓት ኣይትርእዩን ዶ ኣሕዋተየ? ንጎይታ ዘይፈልጡ፣ መጽሓፍ ቅዱስ እንታይ ምዃኑ ሰሚዖም ዘይፈልጡ፣ ብፍጹም ሰሚዖም ዘይፈልጡ የለውን? መን ደኣ እሞ ክነግሮም ድሕሪ ንሕና ዘይነጊርና? መን ይፈልጥ ንሕና ነዚ ወንጌል እዚ ክንነግር ኣብዚ ምድሪ እዚ እንተሎና? ኣነ ከምኡ እዩ ዝመስለኒ ዘሎ። ንልበይ ከዳልዋ ደልየ ዘለኹ እዚ እዩ። ኣነ ወኪል ናይ ክርስቶስ ኣብዚ እየ ዘለኹ። እወ፣ መጀመርያ ንሃገርካ እዩ። መጀመርያ ነቲ ናትካ ህዝቢ እዩ። መጀመርያ፣ እወ፣ ግን ክንደይ ዓመት ኢና እሞ ንህዝብና ኢልና ክንነብር ኣሕዋተይ? ሎሚ ብዓይንና ይከፈት። 2019 ከይድና እንምስክረሉ ግዜ ይኹነልና። ከይድና ንኻልኦት ዓሌት እውን እንነግሮም ግዜ ይኹነልና። መሳርሕትና ድዮም፣ ጎረባብትና ድዮም፣ ኣብ መገዲ ንረኽቦም፣ ኣብ ኣውቶቡስ ንረኽቦም ሰባት፣ እዚ ምድሓን እዚ ክንነግር ይግባኣና። እታ ሓሙሸይቲ ነጥቢ ክብላ ደልየ ዘለኹ፣ 2019 ኣብ ደቅና ብዙሕ ፍረ እንረኽበሉ ግዜ ክኾነልና ይግባእ። እዚ ኣብ ልቢ ብዙሓት ሰብ ከም ዘሎ ይርዳእኒ። ብዙሓት ሰባት ብዛዕባ እዚ ክዛረቡ ሰሚዐ፣ ደቅና ይጠፍኡ ኣለዉ፣ ደቅና ይጠፍኡ ኣለዉ። እወ፣ ሓቂ እዩ። እሞ እንታይ ንገብር ኣሎና? ቤተ ክርስቲያንና እንታይ ትገብር ኣላ ኢልኩም እስከ ሓንሳብ ሕሰቡ። ቤተ ክርስቲያንና ሲ እንታይ ትገብር ኣላ? ሓደ ግዜ ኣብ ዘካፈልክዎ ኣብቲ መክሊት ዝብል ዲ.ኤል. ሙዲ ዝተባህለ ሰብኣይ እንታይ ኢሉና? ንዓና ከም ናተይ ዕድመ ዘሎ ሰብ ፍርቂ ገይሩና። ወረግ ፍርቂ ጥራይ ኣይኮነን፣ ምናልባት ሲሶ ቀሚጡና ኸውን። ምክንያቱ እቲ ተረፈ ኩሉ በሊዕናዮ ኢና። እቶም ሙሉእ ዕድመ ዘለዎም ግና እቶም ንኣሽቱ ደቅና እዮም፣ እቶም መንእሰያትና እዮም። ቤተ ክርስቲያናት ግና ስለቲ ፍርቂ ሰብ እየን ዝቃለሳ ዘለዋ። ሓወይ ሓፍተይ፣ ክንትስእ ኣሎና። ክንዛረቦ ጥራይ ኣይኮነን፣ ደቅና ጠፊኦም ክንብል ጥራይ ኣይኮነን። ብቤተ ክርስቲያን ደረጃ ክንዕጠቕ ክንትስእ ኣሎና። ኣነ ክጠጠው ክብል እየ ነዚ ቤተ ክርስቲያን እዚ ትብል ክትህሉ መዓልቲ ኣብ 2019 ኣብ ደቅና ፍረ ክህሉ እዚኣ ሓደራ ክብል ደሊ። ኣብ ቤትና እውን ወለዲ ሓላፍነት ናይ ምድሓን ምንጋር ናይ ቤተ ክርስቲያን ኣይኮነን። ብቕሉዕ መገዲ፣ ብትኽክል መገዲ ንቆልዓ ምዕባይ ሓላፍነት ናይ ቤተ ክርስቲያን ኣይኮነን። እወ ቤተ ክርስቲያን እውን ትዕየ፣ ወላዲ ግና ግድን የድልዮ። ልብና ሒዝዎ ዘሎ ብኻልእ እዩ። ጽባሕ ክንጠዓስ ኢና ኣሕዋተይ። መብዛሕትኦም ክሳዕ 12 ክፍሊ ዝበጽሑ፣ እቲ 18 ክሳዕ ዝመልእዋ ስቕ ኢሎም ይኸዱ ህሉ። ምናልባት ገሊኦም እንዳመረርዎ፣ እንዳመረሮም፣ እንዳጸልእዎ። ድሕሪኡ ካብኡ ግና ብዚ ክሰምዓካ ኣይደልን እየ፣ ብዛዕባ እምነትካ ክሰምዕ ኣይደልን እየ ካብ ክብሉና ሓወይ ሓፍተይ፣ ጽባሕ ዘጣዕስ ነገር ከይኮነልና፣ 2019 ኣብ ደቅና ብዙሕ ፍረ እንረኽበሉ ክኸውን ሓደራ ክብል እደሊ ኣለኹ። እዚ ሰሚዕና ጥራይ ክንከዶ ዘይኮነስ ሓደራ ክብል እደሊ ኣለኹ። እምበኣር እተን ዝበልክወን ሓሙሽተ ነገራት ከምዚ ገይረ እየ ክጥቕልለን። ብመጀመርታ እስኪ ነረጋግጽ፣ ንፈትሽ፣ ደስ ኢሉና ዲና ነገልግል ዘለና? ድሕሪ ደስ ዘይበለና ኮይኑ ወይ ደስ ክብለና ንግበሮ፣ ጸገም ዝኾነና ንፍታሕ፣ ተዘይኮይኑ ድማ ንኻልእ ንሃቦ ኣገልግሎት። ደስ ኢልዎም ንዝዓዩ ንሃቦም። ካልኣይ፣ ኣብቲ ነገልግሎ ዘለና ብሕልፊ ብሓላፍነት ዘለናሉ ስትራቴጂን ሕግናትን ነውፅኣሉ። ምኽንያት ንኻልኦት ምእንቲ ዝበለፀ ክኸውን፣ ኩሉ ሳዕ ሓደ ዓይነት ምእንቲ ከይከውን ሲ ዝበለፀ ክኸውን ሕግታት ዘለዎ ፅፉፍ ነገራት ንግበር። ሳልሳይ፣ ናይ ካልኦት ንስማዕ ንርአ። ብሕልፊ ድማ ኣብ ገለ ዓድታት ንንቕመጥ ዘለና ሰባት እንድሕር ኮይንና፣ ኣብቲ ንቕመጦ ዘሎ ቤተ ክርስቲያናት ካልኦት እስኪ ኸይድና ንካፈል። ካብኣቶም ብዙሕ ነገር ንመሃሮ ኣሎ። ከምኡ ጌርና ኢና ክንዓቢ ንኽእል። እዚኣ ቃል እተው፣ ኣነ በዚ ግዜ እዚ ክኸይድ እየ ክንብል ከይድና ክንካፈል። ቁፅሪ 4፣ ንኻልኦት ወንጌል ንንገር። ንህዝብና ጥራይ እናበልና ኣይንንበር። ወንጌል ንኹሉ ሰብ እዩ ደድሊ። ኪዱ ንዓለም ኩሉ እዩ ድብል ቃል ኣምላኽ። ከይድና ንኹሉ ዘርኢ ቃል ኣምላኽ ንንገር። ፍቕርና ንግለጸሎም፣ ደንጊጽና ድማ ኢና ነቐርቦም። ኣዘራርባና እሩም ጌርና ድማ ንኻልኦት ንብጻሕ። ሓምሸይትን ናይ መወዳእታን ድማ ስለ ደቅና 2019 ስቕ ኢልና ጠፍኡ ኣለዉ ካብ ምባል ዘይኮነስ ንደቅና ንበጽሓሉ፣ ስለ ደቅና ንጎየሉ፣ ገለ ነገር ንሰርሓሉ፣ ምስቲ ንጽልዮ ጸሎት እንዳጸልና ግና እንገብሮ ነገር ክህልወና ሓደራ ክብል እደሊ። ዓመት ብዙሕ በረኸት ክኾነልኩም 2019 እምነ። በረኸት መልኣኹም፣ በረኸት ይምላእኩም፣ ቤትኩም ብሩኽ ይኹን፣ ኣገልግሎትኩም ብሩኽ ይኹን። እዚ ካብ ውሽጢ ልበይ ክባርኸኩም ከምዚ ደስ ይብለኒ። ተባረኹ። ኣብ መዝሙረ ዳዊት ምዕራፍ 90 ቁጽሪ 2፣ ኣኽራን ከይተወልደ ምድርን ዓለምን ከይተፈጥረ፣ እረ ንስኻስ ካብ ዘለኣለም ንዘለኣለም ኣምላኽ ኢኻ ይብል። እግዚኣብሔር ኣምላኽና ቀደም ዝነበረ፣ ሕጂ እውን ዘሎ፣ ንድሕሪ ሕጂ እውን ዝነብር፣ ንዘለኣለም ዝነብር ኣምላኽ እዩ። እዚ ሕያዋይን ቅዱስን ዝኾነ እግዚኣብሔር ኣምላኽ ንዓና ንደቂ ሰባት ምስኡ ንዘለኣለም ምእንታን ክንነብር ብክርስቶስ የሱስ ገይሩ ይዕድመና። ስለዚ ካብ ዓመት ናብ ዓመት ክንሳገር ከለና፣ እቶም ንጎይታ ዘይፈለጥኩም እግዚኣብሔር ነቲ ናይ ዘለኣለም ትነብርሉ ክትውስኑ በብመዓልቱ ዕድል ይህበኩም ኣሎ ማለት እዩ። ስለዚ እዚኣ መጻኢት ዘላ ዝተረፈት ዕድሜኹም ንጎይታ ፈሊጥኩም እቲ ናይ ዘለኣለም ህይወት ኣብቲ ዕረፍትን ሰላምን ዘለዎ ቦታ ምስ እግዚኣብሔር ምእንታን ክትነብሩ ክትውስኑ መዓልቲ ምድሓን ሎሚ እያ እሞ ነዚ ዕድል እዚ ዕሽሽ ከይትብልዎ ብሓቂ ንልምነኩም። እቶም ንጎይታና የሱስ ክርስቶስ ከም መድሓኒና ንፈልጥ ድማ ጣዕሳ ዘይብሉ ናብራ ክንነብር ምእንታን ከምቲ ክንመሃሮ ዝጸናሕና እዚ ኣብ ቅድሜና ዘሎ ዓመት ንጎይታ ነቢርና ክንሓልፍ እግዚኣብሔር እዚ ካባና ይደሊ። እዛ ኣብ ቅድሜና ዘላ ሓዳሽ ዓመት፣ ዓመት ሰላምን ዓመት በረኸትን ፍቕርን ጥዕናን ይግበረልኩም እንዳበልና ናይ ሎሚ ፕሮግራምና ኣብዚ ክንውድእ ኢና። ኣብቲ ዝቕጽል ፕሮግራም ስጋዕ ንራኸብ፣ ብደሓን ጽንሑ።